ጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ኣብ ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና። ኣደስ ለከ ሓሳዊት እያ። ሓደ ግዜ ሓደ ህፃን ኣብ ንኡስ ዕድሚኡ ወላዲቱ ብሞት ተፈለየቶ። ካብ ዝተላዕለ ድማ ሰሓቕን ተጻዋትን ዝነበረ ህፃን ሓዛንን ስቕታ ዝወረሰን ኮነ። ድሕሪ ዓመት ድማ ወላዲኡ ካልእ ሰበይቲ ተመርዓዊ እሞ እቲ ህይወት ድማ ቀጸለ። ካብ ዕለታት ሓደ መዓልቲ ድማ ኣቦኡ ካብ ስራሕ ተፈዲሱ ገዛ ምስ ተመልሰ ውላዱ ኣብ ኮረድዮ ርእሱ ደፊኡ ኮፍ ኢሉ ጸንሖ። ኣቦኡ ብኹነታት ወዱ እናተገረመ ምኽንያቱ ሓተቶ። ወዱ ድማ ምኽንያቱ ሰበይቲ ኣቦኡ ምዃና ምስ ሓበሮ ኣብ መንጎ ኣዲኡን ኣብ መንጎ ሰይቲ ኣቦኡን ዘሎ ፍልልይ ሓተቶ። ወዱ ድማ ብዙሕ ፍልልይ ከም ዘሎን ኣዲኡ ከም ትበልጽን ሓበሮ። ደጊሙ ድማ እቲ ፍልልይ እንታይ ምዃኑ ንኽፈልጥ ሓተቶ። ኣቦ፣ ኣደይ ሓሳዊት እያ፣ ሰይቲ ኣቦይ ግን ሓቀኛ እያ። ኣደይ ብህይወት ከላ ምስ ደቂ ጎረባብትና ይጻወት ነይረ። ኣደይ ድማ እቲ ምስኦም ምጽዋት ስለ ዘይፈተወቶ ንኸቋርጾ ትሕብረኒ ነይራ። እንተዘየቋሪጸ ድማ ምሳሕ ከም ዘይትህበኒ ትነግረኒ ነይራ። ኣነ ግን ቃላ ከይሰማዕኩ ምስ ደቂ ገዛውትና ተጻዊተ ምስ መጻኹ ቃላ ዓጺፋ ምሳሕ ትህበኒ ነይራ። ሰይቲ ኣቦይ ግን ቃላ ኣይትዓጽፍን እያ። በዚ ምኽንያት እያ ድማ ሙሉእ መዓልቲ መግቢ ከይሃበትኒ ኣብ ፀሓይ ኮፍ ኢለ ዘለኹ። ስለዚ ኣቦይ ማዕረይ ብጣዕሚ ጠምየ ኣለኹ። እቲ ሓሳዊት ኣደይ እባ ምልጻለይ፣ እቲ ሓሳዊት ኣደይ እባ ምለሰለይ፣ ናፊቐያ እምበር እናበለ ድማ ከብድኻ ብዝበልዕ ተነኽኒኹ ክነብዕ ጀመረ። ኣደ መን ይዳረጋ? ፈጣሪ ነዊሕ ዕድመን ሙሉእ ጥዕናን ነታ ብማንም ክትካእ ዘይትኽእል ኣደ ይሃብ። ጸሓፊ ዘይተፈልጠ። ትርጉም ሓበን ተኽለ።